Carmel Pictures. ጽبوا አለሁ መስገን ወደሐና አለሁ ዓመት 2023 ወዲና ናብ ዓመት 2024 ናብ ንሰግረሉ ዘለና እዋኒና ዘለና ደሐንካ አለሁ أنا اسمي ميرون ستيفانوس يبهال موياي أب مويا موسيقى يزنطف عند زنطف له عودها أب فوكالز مالتي دمت أو خيني يزنطف نحجي كنقو متيزلخو سنت أبنيا سلمون صحيح سنت أبنيا سلمون صحيح صحافي أتنعي تمرمرناي أفاوياتا أبسنت أبي إرترا بزح أبركتو زجبر خساف الجي إذناتو أبركتو أنا عاي بزح طبل حساس دس فترة اللي يخد نقوه متيزل لخو مالجي مجمرة خد نقاز دلي نعاها كم صحفي أب ناي ميدا أب ناي برتاو قال سي إرترا زنبرة فريات كاي مالتي كابتن كابت بزح أزي بزحي حجون بدرجة مصحف ترنيف كاي اللي خاطئ كوب قط متاتكا كابت بزح جن نقالي إنه أنا كدجمن كم درفق دجمن سلز وقعه أزي خستما أروح إلى نتي تبعه الصراحات كمالتي بفولي كل جزء زارب لنا ولا مسارحتي ساينساوي عن زخونات صحفات نيران حدماتات مالتي دحان كنو شاتت بالحدمة بدمصاويت برخت ولد سلاسي استدرفت كمون وارديات بدمصاوي اخليلو فوتو استدرفت انا ونك دغما زبقعخو ازين سنفلطتاويان درفتاتين حجي ادناقوت يابيو بلك اب ميدا خونكا نحاد هيوتنا حدا تغادالي ويني حدا وي حانت تغاداليت بخومو اغباب حدماوي اغباب كتقولصو بتعامي كبيد بزو عينت حدماتات بلوص حدماتات نيريو زين كن بفولي نعي ولا بزو وان زي هونكا كومو كتصحف دارغا زكال كوينو اي سمعن مالتي ازي صبغ زغونه اصحاف اي تصحيفو تخال زعابي نايزل علم زصبغ ابركتو خايل زحسبوها تاوترو نزمرا نحبن الله هغرايت مزمورنا سلازي صحف قالنا مالتي اذا قليل نغير ايكونن منالوات
ቅድመ ይውን ካልኦት ሰባት ኢሎም ካኾኑ ይኽእሉ እዮም ወይ ብዙሕ ኩሉ ህዝቢ ኤርትራ ኢልካ ክኾን ይኽእል እዩ ኣነ ግን በዚ ጋጣሚ እዚ ንዘለኣለም እየ ዘመስግነካ ማለት እዩ እዚ ኣዝዩ ከቢድ ዝኾነ ኣበርክቶ እዩ ብዓይኒ ስነ ጥበብ ጥራይ እውን ዝርአስ ኣይኮነን ማለት እዩ ኣብ ድሕሪ ናጽነት ኣብ ብዙሕ ናይ ባህሊ ጽፍሕታት ከም ኣላዩ ኮይንካ ሰሪሕካ ኢኻ እዚ ስኻብ ዝነበርካሉ ግዜ ዝተሰርሐ እውን ብዙሕ ጽቡቕ ነገራት ኣለዎ ማለት እዩ ሳብ ሕጂ ካብ ዘለዉ መሳርሕትኻ እውን ብዙሕ ግዜ ሓትት ብዛዕባኻ ብዙሕ ጽቡቕ ነገራት ዝሰምዕ ማለት እዩ እቲ ናይ ድሕሪ ናጽነት ዝዓበየ በርክቶኻ ክኸውን ይኽእል ኢለ ዝሓስቦ ኣነ እውን ዝምነዮ ኣብ መጻኢ ከምኡ ክገብር ይሓስብ እየ ግን ብኻልእ ዓይነት ፊልድ ማለት እዩ ምናልባት እዚ ማሰን ኣውሎን ዝብል ንልዕሊ 10ታት ዓመታት ኣጽኒዕኻ ከም ቅርሲ ንኩሎም ኤርትራውያን ኣፋውያን ናያታዊ ነገርቲ ዝነበሩና ማለት እዩ ኩሎም ስነ ጥበኛታትና ናያታ ኣጽኒዕኻ ነዊሕ ዓመት ንዘለውን ንዘየለውን ነቲ ዝብልዎ ዝነበሩ ብፍላይ ካብ ኣብያታ ዝተመርኮሰ ንኩሉ ሰብ መወከሲ ኮይኑ ዘሎ ኣብዚ እዋን እዚ ዝፀሓፍካዮ መፅሓፍ ካብ ዓበይቲ ዝምስጡኒ መፅሓፍቲ እዩ ክሳብ ሕጂ ማለት እዩ ብድሕሪኻ እውን ካልኦት ምሳኻ ወፊሮም ዘጽንዑ ዝነበሩ መንእሰያት ኣብነት ኮይንካዮም ድሮ መፅሓፍቲ ክጽሕፉልና ጀሚሮም ኣለዉ ማለት እዩ ኣነ ንባዕለይ ካብቲ ስኻ ዝፀሓፍካዮ መፅሓፍ ገለገለያት ኣብ ደርፍታት ንክደርፍ ኣብ መንገዲ ዝቐመጥኩ ኣሎ ስለዚ ብኩሉ መንገዲ ንስነ ጥበብ ኤርትራ ዓቢ ኣበርክቶ ዝገበርካ ሰብ ኢኻ ኣብ ናተይ ኣረኣያ ኣብ ናተይ ኣብ ልበይ ማለት እዩ እዚ ኩሉ ኣድናቆት ኣለኒ ንብልዕሊ ኢኻ ኣይ ሆፕ ሕጂ እውን ካብቲ ተሪፍካ ዘሎ ገለገለ ጽቡቕ ነገራት ክተካፍለና ተስፋ ገብር ሜሮን ነቲ ኣድናቆትካ እድንቕ ነቲ ስራሕተይ ኣስተማቒርካ ውሽጡ ኣቲኻ ሃይስካ እውን ማለት እንድዩ ፍላይ ነተን ክልተ ስራሓት ድሓን ኩን ውሻጠ ምስ ዋርድያ ክሳብ ፈሊኻ ኣብአን ዘሎ ትሕዝቶ ውሽጣ ኣቲኻ ገለ ካብተን ኣዝየን ዝምስጣኻ ናይ ግጥሚ ስራሕተይ ምዃነን ምግላፅካ ኣዝዩ ባህ ብለኒ ደስ ብለኒ ንስራሕተይ ምድናቕካ ጥራይ ዘይኮነስ ንጥበብ ምድናቕካ እቲ ዝያዳ ብኣኽብሮትን ተመሊሰ ከዓ ነቲ ኣድናቆትካ ብኣድናቆት ከም ዝሪኦ ዝገብረኒ ዘሎ ምክንያቱ ኣብ ውሽጢ ምእታውካ እዩ እቲ ኣድናቆት ማለት ሰብ ከድንቕ ከስተማቐር እንድሕር ኮይኑ ውሽጢ እዩ ዝኣቱ ይትንትን የስተማቐር ካብኡ ዝብገስቲ ኣድናቆትካ ስለዚ ብወየ ነቲ ኣድናቆትካስ እድንቆ ብኣድናቆት ምልሶ ዝብል ዘለኹ ብዛዕባ ሃገራዊ መዝሙር ተዛሪብካ ድሓን ሃገራዊ መዝሙር ከም ዝበልካዮ ንኩልና ዝምልከት እውን ስለ ዝኾነ ካብኡ ሰጊርካ ብዛዕባ እቲ ድሕሪ ናጽነት ስራሕኮ ናይ ማሰን መልቀስን ስራሓት እውን ተዛሪብካ ንብዙሕ ካልእ ስራሓት መሰረት ዝኾነ ምንጪ ከም ዝኾነ ጠቂስካ ብሓቂ እዩ ስለምንታይ ቀዳሞትና ብዙሕ እዮም ኢሎም ብዙሕ እዮም ሂዞምን ፈጢሮምን ብመንፅር ታሪክ ብመንፅር ባህሊ ብመንፅር ፍልስፍና ብመንፅር ቋንቋ ወዘተ መወክስና እዩ እቲ ንሳቶም ዝበልዎ ኣብቲ መፅሓፍ ብኸፊል ተኣኪቡ ዘሎ ብሕጂ እውን ምናልባት ካልእ ምስኡ ዝተኣሳሰረ ስራሓት ከፍሪ ኣብ መደብ ኣለኹ መቐፅልታ ናይቲ ቀዳማይ መፅሓፍ ዝኾነ ግን ንሱ ከም ዝበልካዮ ዓብ መወክስና እሞ ንስኻ ንባዕልኻ ካብኡ ተበጊስካ
ገለገለ ናይ ሕደማ ስራሓት ናይ ደርፊ ስራሓት ተውፅእ ከም ዘለኻ ምግላፅካ ከዓ መሊሱ ይሕብነኒ ኣጆኻ ቀፅሎ ኣብ ፅቡቕ መሰረት ኣለኻ ከዓ ይብለኒ ይቐኒየለይ ሜሮን ስለቲ ኣቀዲምካ ዝገለጽካዮ ናይ ስራሕተይ ኣድናቆት ደጊመና መስጎንኩ ንዓኻ እውን ርሑስ በዓላት ልደትን ርሑስ ሓድሽ ዓመት 2024 ክኾነልካ ምስ መላእ ቤተሰብ እምነየልካ ኣብ ስነ ጥበባዊ ስራሕትካ ከዓ ዓወት ኣብ ርእሲ ዓወት ክትከውን ካብ ግዜ ናብ ግዜ ናብ ዝዓበየ ደረጃ እናተሰጋገርካ ዝለዓለ ጫፍ ናይ ስነ ጥበባዊ ምዕባለ ክትጓናፀፍ እምነየልካ ይቐኒየለይ በዚ ኣጋጣሚ እዚ ከዓ ንዘወዲ ኢንተርቴይንመንት ንክልቴና ንዓኻ ሜሮንን ንዓይን ከራኽቡ ብምኽኣሎም ኣዝየ ኣመስግኖም ንዕኦም እውን እንተኾነ ርሑስ በዓላት ልደትን ርሑስ ሓድሽ ዓመት 2024 እምነየሎም ኣብ ስርሖም ኣሳልጦምኒ ከምዚ ዝኣመሰለ ናይ ምርኻብ ስራሓት ክቕፅልዎን ዝያዳ ክዕብይዎን ከዓ ብምሉኡ ካልእ ባህሊ ታሪክ ናይ ህዝቢ ኤርትራ እናሰነዱ ኣብ ምዝርጋሕ ዓብይ ዓወት ክጓናፀፉ ከዓ እምነየሎም በዚ ኣጋጣሚ እዚ ይቐኒየለይ ዘወዲ ኢንተርቴይንመንት እውን